በዓልቲ ቤተይ። መስፍን፣ ኣነ እዚ ሓዳር ኣይከኣልክዎን። ይህ እንታይ ከፊእኒ ኢልኪ? ብስራሕ ገዛን ብስራሕ ደገንስ ኣይከኣልክዎን። ንስኻ ኸኣ ትሕግዘኒ ዶ ትኸውን ኢለ ነዊሕ ተጸብየካ እሞ ንስኻ ግን ዘረባ፣ ዘረባ ጥራሕ ኢኻ ትሕግዝ። ወላ ሓንቲ ደገፍ የብልካን። በዓልቲ ቤተይ። ወዲ ኣይተ፣ ዋ፣ ካብ መዓስ ኣጅሖም ምሽጥ? በዓልቲ ቤተይ። ስራሕኪ ስራሕ፣ ስራሕ፣ ስራሕ ኣቢልክስ ምሳሕኪ ሰራሪሕኪ ንኤሉ ኣደቂስኪ፣ ንስኺ ከኣ ተሓጻጺብኪ ምሳሕኪ ሰሪሕክስ ተቐሪብኪ ክትጸንሕኒ ትኽእሊ ንዓይ ኣብዚ። ነጋ፣ እዚ ኩሉ ትብሎ ዘለኻ እኮ ብኣፍካ ቀሊል እዩ እምበር ስራሕ ገዛ ቀሊል ኣይኮነን። ስራሕ ገዛ ቀሊል ኣይኮነን። በዓልቲ ቤተይ። ሓቀይ እንዴ? ካብ ዓዲ ቀይሕ ኣይኮንኩን መጽየ። ኦ። ኣታ እዚኣ እንታይ ከምጺኻለይ? ይህ እንታይ ኾንኪ? የጻናዒ እዝና ትሰምዓካ የላን። ኣንቲ እሞ ተውሕልነት ጥራይ ይሃልዋ እምበር፣ እንታይ ሰሚዓ ኣይሰሚዓ እንታይ ክትገብረልኪ እያ? እንታይ ትርጁማን ዲኺ ትቖጽርያ ዘለኺ? ዋይ፣ እንታይ ደኣ ብኾፈይ ተሓምዩኒ። ዋ፣ ኣብ ፍቕሪ ወላ ምስ ተመርዓኻ ከሎ ከምኡታት እኮ ግበር እዩ። ዋ፣ እንታይ ክትብሊኒ? ዋይ መዳ፣ በጃኻ ትምሳሕ እንተኾንካ ተመሳሕ። ብዙሕ ዝሕጸብ ክዳውንቲ ናይ ኤሊ ወዲ ኣለኒ። ደሓን፣ ደሓን፣ ደሓን። ኬርስሓልክሞ ኮይነ ወላ ደሓን ተሓጸብ።